ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን፣ ኣብዚ ቻናል ንለቆም ዘለና ዛንታታት ናብ ኩሉ ሰብ ይበጽሑ ስለ ዘየለዉ፣ ላይክ ብምግባር ነዚ ዛንታ ጀምርዎ። ናብቲ ዛንታ ከብለኩም፣ ሰናይ ምክትታል። ሓንቲ ኣብዚ ከተማ ዓድዋ እትነብር ሄዋን ዝተባህለት ጓል ሰብ ነበረት። ሄዋን ዕድሜኣ ከባቢ 18፣ 19 ይበጽሕ። ትምህርታ 12 ክፍሊ እናተምሃረት እያ ብኮሮና ምኽንያት ኣቋሪጻቶ። ሄዋን ድሕሪ ትምህርታ ምቁራጽ ኣብ ገዛ ምውዓል ኮነ ስርሓ፣ ሞባይል ስለ ዝነበረታ እውን ብዋይፋይ ፊልምታት እናውረደት፣ ፊልም እናረኣየት ትዘናጋዕ። መብዛሕትኡ ግዜኣ ኸኣ ኣብ ፌስቡክ ምጥቃም ተጥፍኦ። ኣብ ፌስቡክ ብዙሓት ናይ ወዳትን ኣጓላትን መሓዙት ኣለውዋ። መልክዓ እውን ኣመና ምልክዕቲ፣ ጽብቕቲ ጓል ስለ ዝኾነት ብዙሓት ንፍቕሪ ይሓትዋ። እንተ ንሳ ግና ንብዙሓት ጎበዛት ኣቕቢጻ እያ። ኣብ ፌስቡክ እትፖስቶም ፎቶታት ኣሽንኳይ ንዓይኒ ንልቢ ዝማርኹ ምስልታት እዮም። ነቲ ፎቶኣ እውን ሪኡ ላይክ፣ ኮመንት ከይሃበ ዝሓልፍ ዋላ ሓደ የለን። ኩሉ ግዘ ኣብ ሞባይላ ኮፍ ኢላ እያ ትውዕል። ናይ ገዛ ስራሕ ገዲፋቶ እያ ምባል ይቐልል። ኩሉ ግዘ ግዜኣ ኣብ ፌስቡክ፣ ኣብ ፊልምታት ስለ ተሕልፎ፣ ኣብ ገዛ ዝስራሕ ስራሕ ዳርጋ ገዲፋቶ እያ። ካብ ዕለታት ሓደ መዓልቲ ሄዋን ሞባይላ ከፊታ ፌስቡክ ዝብል ኣፕሊኬሽን ተጻዒና ኣተወት። እናተጠቐመት እንከላ፣ እንታይ ሓድሽ ነገር ኣሎ ኢላ ናብቲ ሓደሽቲ ዝተፖሰቱ ዝተለቐቐ ፎቶታት ዘርእዮ ኣተወት። ንእሽተን ምስ ረኣየት ምርኣያ ጠጠው ኣበለት። ምኽንያቱ ኣብቲ ሞባይላ ሓደ ፎቶ ስለ ዝረኣየት እዩ። እዚ ዝረኣየቶ ፎቶ ቅድሚ ሕዚ ሪኣቶ ኣይትፈልጥን። መልክዑ ኣመና እዩ ቆንጆ። ንዝርእየቶ ዘብህግን ዘህንንን ወዲ እዩ። ሄዋን ነቲ ፎቶ ምስ ረኣየት ሃነነት። ናብቲ ፎቶ ኣትያ ስልኡ እንተረኣየት፣ ዝነብረሉ ኣብ ሰሜን ኣሜሪካ ዝብል ረኣየት። እዚ ምስ ረኣየት እሞ ዝበለጸ ሓጸጸትን ሃነነትን። ብቐጥታ እውን ነቲ ፎቶ ላይክ ብምግባር ነቲ ናይ ምሕዝነት መጠየቂ ነኺኣ መሓዛ ንክኾኑ ኢላ ሓተተቶ። ከም ኣጋጣሚ ይጥቀም ስለ ዝነበረ እቲ ሕቶኣ ተቐበላ። ሽዑ እውን ዕላል ጀመሩ። ቀስ ብቐስ ናይ ክልቲኦም ርክብ እናጠንከረ እናጎልበተ መጸ። ንፍቕሪ ተሓታቲቶም ከኣ ፍቕሪ ጀመሩ። ፍቕሮም እውን ብጣዕሚ ጽቡቕ ነበረ። ፎቶኻ ስደደለይ እንትትብሎ ካብ መዓንጥኡ ንላዕሊ ስእሉ ይሰደላ። ብዙሕ ግዘ ፎቶ ይሰደላ፣ ትሰደሉ። ድሕሪ ብዙሕ ግዘ እዚ ወዲ ካብ መዓንጥኡ ንላዕሊ ፎቶ ልኢኹ፣ "ሎማዓንቲ ክመጽእ እየ። ዝኽደኖ ክዳን እውን ኣብ ፎቶ ዘሎ ክዳን እዩ። ንዕኡ ርኢኺ ተቐበልኒ" ክብል ተዛረባ። ንሳ እውን እሺ ኢላ ክትቅበሎ ደስ እናበላ ካብ ከተማ ዓድዋ ናብ መቐለ ኣየር መንገዲ ናብ ዘለዎ ኸደት። ኣብቲ ኣየርፖርት ምስ በጽሐት ዝኣትወሉ ሰዓት ገና ስለ ዝነበረ ሻሂ ኣዚዛ ኮፍ በለት። እታ ሰዓት ኣኺላ እታ ኣየር ናብቲ መዕርፎ ነፈርቲ ዓለበት። ሰብ እውን ምውራድ ጀመረ። ሄዋን ነቲ ወዲ ንምድላይ ቅንዕ ድንን ትብል። ናብ ሓደ ገጽ ርእይ እንተበለት ኣብ ዘለቶ ደሪቓ ቀረየት። በቲ ትሪኦ ዘላ ነገር ክትኣምን ኣይከኣለትን። ሞባይል ኣውጺኣ እንተረኣየት እቲ ፎቶን እቲ ትሪኦ ዘላ ወድን ማዕረ እዮም። ነዚ ግን ክትኣምን ኣይደለየትን። ኣመና ደንጊጻ፣ "እንታይ እየ ዝርኢ ዘለኹ? እንታይ ክገብር ከየ ንመቐለ መጺአ?" ክትብል ክተማርር ጀመረት። እቲ ኩነታት ንምእማኑ ኣጸጊሙላ ኣሎ። እንታዩ እዚ ነገር ትብሉኒ ትኾኑ። እቲ ዝረኣየቶ ከምቲ ኣብ ላዕሊ ፎቶ ለኣኸለይ እንትትብሎ ካብ መዓንጥኡ ይልእኸላ ነይሩ ዝበልኩኹም፣ ለካስ ሓንካስ ስለ ዝኾነ እዩ። ሄዋን እውን ነዚ ወዲ ኣብ ዊልቸር ኮፍ ኢሉ ምስ ረኣየት ንምእማኑ ከበዳ፣ ክትኣምን ኣይከኣለትን። ጸወግወግ እናበለት ሰላም ኢላ ካብቲ መዕርፎ ነፈርቲ ኣውፅያ ካብ መቐለ ናብ ዓድዋ ጉዕዞኣ ጀመረት። ናብ ዓድዋ ምስ ኣተወት ነዚ ወዲ ናብ እንዳ መሓዝኣ ገዛ ወሰደቶ። ምኽንያቱ ናብ ገዝኣ ክትወስዶ ዘይከኣለትሉ ምኽንያት ድማ ንሳ ምስ ወለዳ ስለ ትነብር ነቲ ወዲ ናብ ወለዳ ክትወስዶ ስለ ዘይትኽእል እዩ። መሓዛ ኸዓ ንበይንኣ ስለ ትነብር ክትቅበላ ከም እትኽእል ስለ ዝኣመነት ናብ መሓዝኣ ወሲዳ ኮፍ ኣበለቶ። ኣብቲ ገዛ ገዲፋቶ ድማ ወፂኣ ኸደት። ሄዋን ንዕኡ ናብ መሓዛኣ ምስ ገበረቶ ካብ ገዝኣ ወፂኣ ዓዲ ቀየረት። እቲ ወዲ እውን ምስታ መሓዛኣ ኮይኑ ብዙሕ ግዜ ንገዝኣ እንተኸዱ ሰኣንዋ። ንወለዳ እታ መሓዛኣ እንትትሓትት ናብ ቤተሰብ ከም ዝኸደትን ንሓደ ወርሕን ንኽልተ ወርሕን ኣብኡ ጸኒሓ ከም እትምለስን ወላዲት ሄዋን ንመሓዛኣ ነገረታ። እታ መሓዛኣ እውን ነዚ ወዲ ናብ ምንታይ ትደርብዮ? እሞ ኸዓ ምኻድ ዘይኽእል ሓሲባ እውን ምስኣ ንኽተጽንሖ ነገረቶ። ንሱ እውን ተቐበለ። ንሓደ ዓመት ዝኣክል እናተኸናኸነቶ ጸንሐት። ኣብዚ መንጎ እዚ ክልቲኦም ተፋቐሩ። ንሄዋን ረሲዖም ሓድሽ ፍቕሪ ሃነጹ። ኣብ ዓመት ውሽጢ እውን ምስ ተፋቐሩ ክምርዓዉ ቆረጹ። ኣብቲ መርዓ መዓልቲ ንሱ ሱፍ ተኸዲኑ፣ ንሳ ቤሎ ተኸዲና። ነታ መሓዛ ሄዋን ሓደ ዓብዪ ስጦታ ሃባ። ዘይግዛእ፣ ዘይሽየጥ፣ ፍጹም ዘይርከብ ስጦታ። ንሱ እውን ካብ ዊልቸር ተላዒሉ ሓቆፋ። እታ ጓል እውን ደንገጸት። ከም ዝኸይድ፣ ምኻድ ከም ዝኽእል ንሓደ ዓመት ሙሉእ ትፈልጦ ነገር ኣይነበረን። ምልስ ኢላ እውን ገጹ ጸፊዓ ሓቆፈቶ። ለካስ እቲ ወዲ ንሱ ንልቡ እምበር ንገጹ ንሓፍቱ ከይተፍቅር፣ እታ ናብኡ ትመጽእ እውን ንሓፍቲ ንመልክዕ ኢላ ከይትመጽእ እዩ ከምኡ ገይሩ። ድሕሪ እቲ መርዓ እውን እቶም መርዑ ሓዳር መስሪቶም ቆልዑ ወሊዶም ሰላማዊ ናብራ ይመርሑ ኣለዉ። እንተ ሄዋን ግና ሽታ ማይ ኮይና ተረፈት። እሞ ኣሕዋተይ፣ ኩሉ ግዜ ንምውሳን ሽኩላት ኣይንኹን። ንልቢ እምበር ንመልክዕ ንሓፍቲ ኣይነፍቅር። ተሻኺልና እንውስኖ ውሳነ መጽደፊና እምበር መልዓሊና ይኸውንን። ስለዚ ኣሕዋተይ፣ ካብዛ ዛንታ ተማሂርና ንዝኾነ ነገር ክልተ ግዜ ንሕሰብ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉልና። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።